ታ የፒያለ ገጭ ከምቡይ እንዴስ ፒያለ ሰበላስ ነታችከ አዳ ሩፖይ በዛ እናራሊ ከምዲ ፒያለኪ ኪ ሩፖይ ከምዲ ዳች ሸብርቲ ነሽተ በከማ ይላ ከዳ ቱ ሩፖይ በቻሲ ዲዝላ ወስከ ሮቴነ ካቶሮ ከሬውናይ ሰነር በጎች ያሽ ለማ ተካሪ ዳጉ ኸደ ፓካራ ጋድስትሪ ግደርክልዲ ይልከ ንሽተ በጊ ሽርቲያን ደም ንሽተ በጊ ሽተ በከለካ ንሽተ በኪ ያረከ ዱምረ ተክላይ የማታክ ቲፒሲ ወኸ ዳት ሲዲ ከዳ ታ ቲፒሲ ደና ኸሪ ዳጂ ንሽተ ረጋሲ ኻሊ ፐኔ ፕራታ ፐሙንዶ ከገዳ ዳዳ ይለይ በቾለ ቡክ ሩፔ ሞርካ ይሽኪ ሩፔ ዲለ ከዳጂ ዳጂ ዳጂ ዳዘነ ማለት ነው።